እግዚአብሔር አምላክና ነመስግነካ አለና ስለዚህ ጉባኤ እዚ ክብርህ በካለሁ ዘስተምር ጽቡቅ መንፈስ ካብካዮም ካባፎም ድማ ማና ይጉደልካን ከም ዝተባለ ጎይታ ዘስተምር ጽቡቅ መንፈስ ካን ቅበልሁ ድግፈና ብሽም ኢየሱስ ክርስቶስ ይጽልልሁ ደቅህ ካብ እግዚአብሔር ዝተማር ኾንዮም ሰላም ደቅህ ድማ እዚሁ በዚሁ ከም ዝተባለ ጎይታ ካባኻ ክንማርክ ድግፈና ብሽም ኢየሱስ ይጽልልሁ نفس وكف زخون قال نفس وكف زخون مهرون نفس وكف زخون تقساط قالك كوص بشم يسوع كريستوس زغزي يزعدل هبكا غويتا اب قالك تامرات من تانكرس عينته يكفت ليكم زبله باريخا غويتا اب قالك تامرات الله زساغر زوسخ زناغف تامرات الله نزي تامرات زخنريو خدغفنا بشم يسوع يصلي عينت لبانا ناخذ كفت تصلي بقويتا بيسوع كريستوس آمين እግዚአብሔር ይመስገን ካብ ኤፌሶን ምዕራፍ ብዛዕባ ዕቤት ወይ ድማ ንዕቤት ሕግታት ዝብል ክንሪ ኢና እግዚአብሔር ይመስገን ከም ዝብል ቃል ኣሎ ጳውሎስ እንሰብ ኤፌሶን ከምዚ ኢልዎም ኩላትና ሲ ድሕሪ ሕጂ ኢሉ ንሕና በቲ ካብቲ ንምጥባር ሰብን ቁጽሪ 14 ዘንብብ ዘለኹም ምዕራፍ 4 ማለት እዩ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየውነጀው ንድፋን ንኽብከብን ቆልዑ ምእንታን ከይንኸውን ብፍቕሪ ንሓቅና ሰዓብና ናብቲ ርእሲ ዝኾነ ክርስቶስ ንዕበ ኢሉ እግዚአብሔር ይመስገን ኣብቲ ላዕሊ ቋብ ቁጽሪ 11 እንድሕር ኢናዮ ኸዓ እቶም መሳልል ናይ ዕቤት ኣው ገሊጾም ኣሎ ማለት እዩ ኩላትና ናምንታይና ክንዓቢ ተጸዊዕና ኢሉ ናብ ሕብረት እምነት ይብለና ቀዳማይ ማለት እዩ ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ብጽሓት ክርስቶስ ብጽሕና ክርስቶስ ክሳዕ ንበጽሕ እቶም ቅዱሳነት ግብሪ ኣገልግሎት ንምህናጽ ስጋ ክርስቶስ ሙልኣት ምእንታን ክኾኑ ኢሉ ንሱ ንገሊኣቶም ከም ዝሃበ እንዳበለ ብዛዕባ ውህበታት ይዛረብ ማለት እዩ ስም እግዚአብሔር ዝተመስገነ ይኹን ዳዩ ሕብረት እምነት ብጣዕሚ ኣገዳሲ እዩ እግዚአብሔር ይመስገን ናይ ዕብራውያን ጸሓፊ ምዕራፍ 11 ክዛረብ ከሎ ነቶም ዓበይቲ ሲ ብምንታይ ተመስኪሩሎም ኢሉ በዚያ ተመስኪራትሎም ኢሉ ናብ እግዚአብሔር ክቀርቡ ተቀዳሜት ስቴፕ ተቀዳሜት መሳል ተቀዳሜት አስከላ ዝወሰድዋ ምስኡ ቅድም እንታይም ገይሮም ምስኡ ብሕብረት ሓቢሮም ወይ ድማ ሶር ምስኡ ብእምነት ሓቢሮም ወይ ካም ስቃሉ ብእምነት ዮም ሓቢሮም ቶም ዓበይቲ ዝበሃሉ ናይ ኣምላኽ ሰባት ብተኣምራት ኣይኮነን ተመስኪሩሎም ቶም ዓበይቲ ዝበሃሉ ናይ ኣምላኽ ሰባት ብስራሕ ብትግሃት ኣይኮነን ተመስኪሩሎም እንታይ ዳኒ ንእግዚአብሔር ኣሚኖም መሓሊፎም ኣምላኽ ዝተመስገነ ይኹን ስለዚ እቲ ቀዳማይ ስቴፕ እንታይ ዘሎ ጳውሎስ ንሰብ ኤፌሶን ሕብረት እምነት እዩ ዘድልየኩም ኢሎም ንፊሊሞን ከምዚ ኢሉ ጽሒፍሉ ኣብ ቁጽሪ 6 ሓንቲ ምዕራፍ ያ ዘላታ መጽሓፍ ፊሊሞን እቲ ሕብረት እምነት ካስ ምእንታን ከስልጥ ኢልዎ ወይ ከዓኒ ዘስልጥ ሕብረት እምነት ክህልወካ ዘስልጥ እምነት ክህልወካ ዝገብር እምነት ክህልወካ ውጽኢታዊ ዝኾነ እምነት ክህልወካ ማለት እዩ እግዚአብሔር ይመስገን ክጅምር ከሎ ጳውሎስ ከምዚ ኢሉ ጸጋን ሐዋርያነትን ሲ ምዕራፍ 1 ሮሜ ማለት እዩ منز مخنيات نتوهيبنا يلو أبه هزاب انتاي من انتان كنتكليلو مئزاز امنات من انتان كنتكليلو እግዚአብሔር ይመስገን انتايو سبنا بأملاخ مسأ بحق خامن كجمر كله نمئزاز خون لبي يهلو مالتي እግዚአብሔር ይመስገን نمئزاز خون لبي يهلو ወይ ካኒ እግዚአብሔር نمئزاز خون ነገር በእምነት ገሩ ይድግፎ ማለት እዩ አምላኽ ተመስገን ይሁን ብዙሕ ግዜ ሰብ ከዓቢ ካብ ገለ ናብ ገለ ቦታታት ክኸይድ ከሎ ወይ ዝተፈላለዩ ነገር ገብር ከሎ ይረአዩ ግን አምላኽ ይትዘዕቢ ትምዕባይስ ካብ እንታይ ዝርከብ ኢሉ ካብ ክርስቶስ ኢሉ ሰብ ፐርሰናሊ ዝዓቢ ምስ ጎይታ እንዳተራኸበ ሰብ ምስ ጎይታ ከዓቢ ሰብ ጎይታ ከዓቢ ዝገብሮ ምስኡ ዘሎ ሕብረት ጥራይ እቲ ብደገ ዝመጽ ኩሎም ናምንታይ ከብጽሑና የሚሉ ናብ ሕብረት እምነት ከምጽሑና ኢሎም እዮም ናኡ ክደፍኡና ኢሎም የሚሉ ዮሐንስ ክጽሕፈሎም ከሎ ነቶም ፋሕ ዝበሉ ኣመንቲ እንታይ ኢልዎም ቅብኣቱ ኣለኩም ኢልዎም ቅብኣቱ እንታይ ኣለኩም ንሱ ኸ ናምንታይ ዘበለ ይመርሓኩም እዩ ናብ ትቁኑዕ ናብ ተሓቂ ዘበለ ይመርሓኩም ይብለና እግዚአብሔር ይመስገን ስለዚ
ብኡ ንበሩ ይብል እግዚአብሔር ይመስገን ሓደ ግዜ በርናባስ ተጸዊዑ ናብ ሓደ ቦታ ኸይዱ ናው መስከደ ከገልግል እንታይ ይብለና በርናባስ ተጸውዑሉ ምኽንያት ወይ ድማ ሐዋርያት ስለድዎ ምኽንያት ኣብቲ ቦታቲ ብመስለ ዝተደልዩ በርናባስ ወይ ከዓ ናይ በርናባስ ጸጋ ስለ ዝተደልዩ በርናባስ ግን ምስ መጸ እንታይ ይብለና ኣብቲ ሕብረት ምስ መጸ ጸጋ ሪኡ እንታይ ገበረ ኢሉ ተሓጎሰ ኢሉ ኦሬዲ ኣብቲ ሕብረት ናይ እግዚአብሔር ኣብቲ ሕብረት መጓሰ ኣምላኽ እንታይ ኣሎይ ጸጋ ኣሎይ እግዚአብሔር ይመስገን ኣው መጽኡ ዝውስኾ ነገር ንሱ ብጣዕሚ ንእሽተይ ምዃኑ ተረዲእዎ ከምዚ የብልኩምን እዚ የብልኩምን ከማን ኣይበሎምን እንታይ ዳብለና ጸጋ ምስ ረኣየ ጥራይ ኣኸሎ እንታይ ገይሩ ተሓጊሱ ጎይታ ከምዚ ኢሉ ኣታሒደት መጓሰ ኢሉ ታ መንግስት ብኻ ታ መንግስት ብኻ ይብካ ኢሉ እግዚአብሔር ይመስገን እግዚአብሔር ንቤቱ መንግስት ዝኣክል ይብዋ ስለዚህ ጸጋ አምላኽ ኦሬዲ ኣብ ቤቱ ኣሎ እግዚአብሔር ይመስገን ጸጋ አምላኽ ኣብ ውሽጥና ኣሎ ጸጋ አምላኽ ኣብ ውሽጢ ኣሎ ንሱ ጋ ናብ ሓቂ ናብ ጽቡቕ ናብ ቁኑዕ ዘበለ መገዲ ዝመርሐኒ ሕብረትና ምስ እግዚአብሔር ጥራይ ኾን ዝግባኦ እግዚአብሔር ይመስገን መሪሕነት ካብ ደገ ጽባእ ይግባአናን እዩ መሪሕነት ካብ ካልእ ኣይመጽን እዩ ውሉድ ረአዩ ይብለና ውሉድ አምላኽ ክንኮንሲ እቲ ኣቦ እንታይ ገይርና ኢሉ ከመይ ዝበለ ፍቅር ሃበና ከምኡ ድማ ኢና ኢሉ ኣብዚ ሓድሽ ትርጉም ደቃሉ ይኮናን ኢሉ ገይሩ ኣሎ ደቃላ ወይ ከዓ ወዲ ካልእ ዝኾነ ጥራዩ ናብቲ ቡ ኸይዱ መርሕ ዝቕበል ወይ ከዓ መሪሕነት ዝቕበል ስለዘይ ለብቲ ገዛ ውሉድ አምላኽ እንድሕር ዳ ኮይኖ ግና ብምንታይ ዝምርሑ ብመንፈስ አምላኽ እዮም ዝምርሑ መንፈስ እግዚአብሔር ኣብ ውሽጥና ኮይኑ ይመርሐና እዩ መንፈስ እግዚአብሔር ብመንፈስ ክንዓቢ በእምነት ክንዓቢ መንፈስ እግዚአብሔር ኩሉ ግዜ ይጽዋዕና ማለት እዩ እግዚአብሔር ይመስገን ከምዚ ኢሉ ኣብ ቀዳይ ቆሮንቶስ ምዕራፍ 3 ክጽሕፍ ከሎ ጳውሎስ ብዘይ እትስሩት መሰረት ኢሉ ብዘይ እትስሩት መሰረት ንሱ ኻ ኢየሱስ ክርስቶስ ካልእ መሰረት ሓደ እኳ ክሰርት ዝኽእል የልቦን ኢሉ ሰብ ናብ ጎይታ መስክረሉ ትኽእል ኢኻ ክጽልየሉ ትኽእል ኢኻ እቲ መጨረሻ ናይ መወዳእታ ጋንቾ ገይሩ ዝስሕቦ ግና መን እዩ ጎይታ እዩ መሰረት ዝቐምጥ መን እዩ ጎይታ እዩ ኣብቲ መሰረት እቲ ኢና ክንሃንጽ ዝግባአና ይብል ኣነ ከምቲ ተዋህበኒ ጸጋ አምላኽ ብልሓተኛ ሃናጽ ኮይነ ነቲ መሰረት ሰረትኩ ሓደ ካልእ ኣብ ልዕሊኡ ይሃንጽ ነፍስ ወከፍ ከመይ ገይሩ ከም ዝሃንጽ ይጠንቀቕ ይብል ማለት እዩ ስለዚ ገሊኦም ወፃ ዝኾነ ነገር ይሃንጹ እዮም ማለት እዩ ጥንቀቕ ግባአና እዩ ማለት እዩ ካብቲ መሰረት ክወጽእ የብሉን ካብቲ መሰረት ዝወፀን ዘይወፀን ብቐሊል ብምንታይ ከተለልዮ ንመን እዩ ዝኽብር ትስተገብረ ኣገልግሎት ትስተገብረ ዘረባ ትስተገብረ ዝኾነ ነገር መጨረሻ ንመን እዩ ዝኽብር ትስሩት መሰረት ንዑ ጥራይ እንዳኽበረ ንዑ ጥራይ ንልዕሊ በቲ መሰረት እንድሕር ዳ ድኸይ ኮይኑ ኣብቲ ስሩት መሰረት ተሰሪቱሎ ማለት እዩ እግዚአብሔር ይመስገን መሰረት ከንብር ዝኽእል መን እዩ ኢየሱስ ክርስቶስ ጥራይ ካልዋል ሓደ መሰረት ከንብር ኣይክእልኒ ሊድያ ሰፋይት ቀይ ሓሪ ኢልዋ መጽሓፍ ቅዱስ በዓል ጳውሎስ ክዛረቡ ከለዉ እንታይ ትገብር ነይራ ትሰሚዓ ነይራ ናትና ተራ ምስማዕ እስከ ንበል ናትና ተራ እንታይ እዩ ምስማዕ እዩ እግዚአብሔር ይመስገን እቲ ኣብ ውሽጥና እምነት ዝተክል ግና መንፈስ እግዚአብሔር እዩ እቲ ኣብ ውሽጥና ዝዕብየና ግና መን እዩ መንፈስ ጎይታ እዩ ጎይታ ምሳይ ከም ዘሎ ኣነ ማንም ሰብ ክነግረኒ ኣይድልየንን እዩ ዝኾነ ሰብ ክንበየለ ኣይድልየንን እዩ ጎይታ ምስ ቤቱ እዩ ኩሉ ግዜ ጎይታ ምስ ኩሎም ደቁ እዩ እግዚአብሔር ምሳኻ የብለካ ኣሎ ተይልካ ኦፍ ኮርስ መጽሓፍ ቅዱስ ይልካ እንዲዩ ተደረበንኻ ጽቡቕ እግዚአብሔር ይመስገን ጎይታ ምሳኻ ከም ዘሎን ከም ዘየለን ከተረጋግጽ ግና ካብ ቦታ ናብ ቦታ ኣይከይድኒ ማለት እዩ ኣምላኽ ዝተመስገነ ይኹን ንሰብ ቆሮንጦስ ብዙሕ ሓጢኣት ነይርዎም ምክንያቱ እቲ ካልቸር ናይ ተዓዲ ኣብቲ ግዜ እቲ ዝነበረ ኣብ ፖሊጋሚ ወይ ድማ ኣብ ብዙሓት ኣንስቲ ምምርዓው እዩ ነይሩ እቲ ባህሊ ማለት እዩ ስለዚ ብዙሕ ነገር ነይርዎም ማለት እዩ ካልእ ብዙሕ ነገር ነይርዎም ግን ክጅምር ከሎ እንታይ ኢልዎም ጳውሎስ ቅዱሳን ኢኹም ኢልዎም ማለት እዩ እንታይ ማለት እዩ ናይ እግዚአብሔር ጻውዒት ናይ እግዚአብሔር ውህበት ዘለዓለማዊ እዩ ኣምላኽ ዝተመስገነ ይኹን ጎይታ ምሳኻ ያለኹ ስለዝበለካ ኣብ ቁኑዕ መገዲ ለኻ ማለት ግን ኣይኮነን ክትዕረዮ ዝግባእካ ጎይታ ክግስጸካ ዘለዎ ነገር ኣሎ እዩ ማለት እዩ እግዚአብሔር ይመስገን ትንቢት ይብለና ቃል እግዚአብሔር ንሰለስተ ነገር እዩ ዝመጽእ ሓቀይ ኣረስታ ይኾነ እግረ መገዲ ንምህናጽ ኢሉ
قال كنمتاي مهناص إلو قال نزمع معاد إلو سالساي كاني يتصنانع يبلنا نسلسته ነገር ይዝመጽ ኢሉ ንመምራህ ግን አይመጽም እግዚአብሔር ይመስገን ይሁን ስለዚህ እቲ መጀመርታ ፋውንዴሽን ዘቀምጥ መኒ ጎይታ እዩ ኣብቲ ፋውንዴሽን ተኻኒ ኣው ኢና ክንዓብ ዘለና ኣብቲ መሰረት ኢና ክንዓብ ዘለና እግዚአብሔር ይመስገን ኣው ኻኒ ጎይታ ብዝመርሐና ክንዓብ ይግባና እግዚአብሔር ይመስገን መሰረት ዝኾነ ነገር እንታዩ ብርሃን መጀመርታ ብርሃን እዩ ንሰብ إبراهيم كم زيلهم تن برهان تقبلكم لن قدامات معلتات تذكرون إلو نتن بزح قد لن سقين تعجزكم تاي تقبلكم لن برهان تقبلكم لن معلتات تذكرون زابيري مسكن سلاز برهان زهب منيو حجون زابيري متعنت ويد بالنا ليديا لبعد خفت الله منيو زابيري مش سمعت انتي قبر الله لبا خفيت الله زابير استمسكن يهون سلازي مجمر تاع مسرت زنبر زابيري مالت يسوس حدا غزي همزي لحيتهم ود سب من يبلوا مسبولهم انتايلو بيتروس سها كريستوس وديه املاخي خايلو كريستوس مالتيو تقدحن زمت the most anointed way دما ازو يستقبأ مدحان زخون ناي مچرشا النبي تزل على النبي يخان السخا مسبولو انتايلو زي مساي سلاز خدكا مساي سلاز تمالسكا ايكون كان زفليتكا مخنياتو اندر نورمال سيركمستانس اب زخونه امرو خوينو بيتروس انتاي يغبر نغويتا خزريلو زفتن سب اب قال شجر كي اتو كلا خلو زفتن حد غزي اون زغنحو ايو قالهم سبات انت يبلو بعد ما خاب غويتا قرب يعب سلاز نبره يبلو سلازي بنورمال امرهم يزم على لسنيرو اب حد اوان غنا نا اغزابير منفس انت غيرو قال يصلو اب حد اوان غنا برهان هيبو اب حد اوان غنا illumination هيبو اغزابير استمسكن يكون نا اغزابير برهان معس كم زمصاين فلطينا ግን برهان هيبو نا لعل السحبنا نا قدمي زمصانا غنا اغزابير يمسكن شو قويت أنت إلو أب سمايا زول بوين برد من سجانا يكونن قليل الكايلو مالتي إغزابير استمسكن يهون سلسلة سب مجمر تامس متى منفس إغزابير إيو أنت يزبو تقدم يتبرهان زبو مالتي بمنفس قدس كاني يحتم إذا منفس قدس زي سماين مدرن زفت أري سماين مدرن زفت أري عوش تأخله بدك جز متصدمتي أنت عينت ندم تسألك I don't know هذا عصر سلسلة إفيسون كومبل بناي تسفى نعم نمدحانكم زخون قال مسمعكم انتايكمكم يلو بناي تسفى منفس تحاتمكم يلو ما حتم ملكت وان النتي كاو شعننيو ناتيو يلو حاتم الكامالتي كاو شعننيو بدق مصيو كوس دكا زقل نجر يلن ان لست زي فكيد كالو مالتي يابير استمسكن يكون سلازي كلاتنا نامتاي كنعبي زدلينا غويتا ناب حبرت امنت እግዚአብሔር ይመስገን ኢፌክቲቭ ፌዝ ወይ ድማ ውጽኢታዊ ዝኾነት እምነት እግዚአብሔር ይመስገን ቃል እግዚአብሔር ከምዚ ዝብለና ብዘይ እምነት ግና ንኣምላኽ እንተኸገብሮ ይክእሉን እዮም ኢሉ ከስምሮ ኣይክእሉን እዮም ሓቀይዶ ንኣምላኽ ከስምሮ እንድሕር ደኣ ኮይኖም እንታይ ክህልዎም ኣሎ እቲ ናብ ኣምላኽ ዝመጽእ ኣምላኽ ከም ዘሎ ነቶም ናብኡ ዝመፁ ድማ ዓስቢ ከም ዝህቦም ከኣምን ይግብኦ እዩ ኢሉ እግዚአብሔር ይመስገን ስለዚቶም ዓበይቲ نأملاق بمؤمن يتمسكرلهم مس እግዚአብሔር ሕብረት በምግባር ይተመስክሩልهم مس እግዚአብሔር ሕብረት ካብ ምግባር ሰልዓለ እግዚአብሔር አውሽጦም እንታይ ይምጻሎም ማዓልታው ብርሃን ይምጻሎም ነይሩ እግዚአብሔር ይመስገን ነቲ ካህናት ከኣቱ ከሎ እንታይ ይብሎም ሁሉ ገይሮም ከኣቱ ከሎ እዮም ኣብ ደገ ኣብቲ ውሽጢ ምስ ኣተው ግና ጸልማት እዩ ምክንያቱ ናይ እግዚአብሔር ነገር ብናይ እግዚአብሔር ብርሃን ጥራይ ክትሪኦ ትኽእል ስለዚ ሽዑ እንታይ ከብርህልዎም ኢሉ ቀንዴል ሸውዓት እዩ ቀንዴል ከብርህልዎም እዚኣቶም 11 ኢሳያስ ንሕርንያምቶም ሸውዓተ መናፍስቲ ኣምላኽ መንፈስ ፍርሃት እግዚአብሔር መንፈስ حيلو منفس مخري زبلهم شعات يوم بزيوم غير كي خنام تاي تاعتو شعيلو نتكان نابت قدسان كتاعتو تقليلو እግዚአብሔር ይመስገን قال كان برهان كان لاخ ساتن كان قدس مقدسك خمرحانيين حق كان برهان كان لاخ يبلنا 40 كلتن مزمور داويت مالتي كابتم دق اساف زمروا ስለዚህ ናውሽጢ ናብ እግዚአብሔር ክትቀርብ ነፍስ ወከፍ ስቴፕ እንታይ ሃትኸይድ በብርሃን እግዚአብሔር ጥራይ ሃትከይድ ትኽእል እግዚአብሔር በዘብርሃልካ ቃል ጥራይ ሃትአቱ ትኽእል እግዚአብሔር በዘብርሃልካ መንፈሳው ነገር ጥራይ ሃትአቱ ትኽእል እንደዛ ይኮነ ኣብዘለና ይዝባል ጾታ ነይሩ ቀደምሽ ኣብዘለኻ ያኻ ዘለኻ ማለት እዩ ትስጉም ዘለኻ እንዳመሰለካ ስለዚህ ከምዚ ይብለና ቁጥር 6 ናይ ዕብራውያን ጸሐፊ በዘይ እምነት ግና ንኣምላኽ ከስምሮ ኣይከኣልኒ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ ነቶም ዝደልይዎ ዓስቢ ከም ዝሃምን ከም ዝቦም ከኣምን
ይግቦ እዩ ስለዚህ እንታይ እዩ ክብል ደልዩ ኖህ ይብለና ብዛዕባት ገና ዘይተራእየ ነገር ራእይ ምስ ረአየ ኢሉ ሕጂ እግዚአብሔር ራእይ ምስ ረአዮ እቲ እግዚአብሔር ዝረአዮ ራእይ እንዳዘከሮ ኣይኮነን ጥራይ ከይዱ እንታይ ዳኒ እቲ ምን እምነት እንታይ ገይሩሉ ፍርሃት እግዚአብሔር ከዓ ውሽጡ ቀሚጡሉ እርዳናሎ እምነት መንፈሳዊት ህዋስያ እምነት እንታይ መንፈሳዊት ህዋስያ ኣብ ውሽጥኻ ፍርሃት እግዚአብሔር ተቀምጠልካ ኣብ ውሽጥኻ ምእዛዝ ተቀምጠልካ ኣብ ውሽጥኻ ፍቅርን ኣምላኽ ተቀምጠልካ እግዚአብሔር ዝተመስገነ ይኹን ገና ዘይተራእየ ብፍርሃት ኣምላኽ ተደሪኹ ብምንታይ ይደዳልዎ ብእምነት እዩ ንምድሓን ቤቱ ትኸውን መርከብ ዘዳልወ እግዚአብሔር ይመስገን እግዚአብሔር ምስተዛረቦ ድሓር ግን ኣብ ምንታይ ዓብዩ ኣብቲ እግዚአብሔር ዝሃቦ ቃል እንታይ ዓብዩ ፍርሃት እግዚአብሔር እንዳዓብየ ኸይዱ ፍርሃት እግዚአብሔር እንዳወሰኸ ኸይዱ ማለት እዩ ፍርሃት እግዚአብሔር ሬቨረንስ እዩ ዝብሎ ብዚ ማለት እዩ ብምትስኢሉ ኣይመፅን እዩ እግዚአብሔር ከይጥፋእካ እግዚአብሔር ከይቀትለካ ይኮንካን ዝትፈርሆ እንታይ ዳኒ እግዚአብሔር ዓብይ ኣምላኽ ምዃኑ እግዚአብሔር ዝገበረልካ ብዙሕ ነገርሲ ንስኻስ ዋላ ሓንቲ ነገር ከማን ንስኻ ትእዘዞ ነርኻስ ዘይማጣጠን ምዃኑ እንዳፈርሃካ ትእዘዞ እዩ ስለዚ እንታይ ገይሩ እዩ ዝብለና ብእምነት ገይሩ እዩ በኣኻ ናዕገይሩ ንዓለም ኮኒና እቲ ብእምነት ዝርከብ ጽድቅ ከዓ እንታይ ኮይኑ ኢሉ ወራሲ ኮይኑ በዓር ነሆሲ ካብ እንታይ ዝበልፅ ግብሪ ነይርዎ ግን እዚ እምነት እዚ እንታይ ገይርዎ ውሽጡ ለዊጥዎ እግዚአብሔር ዝተመስገነ ይኹን ምስ እግዚአብሔር ሕብረት ክጅምር ከሎ ምስ እግዚአብሔር ሕብረት ክገብር ከሎ ኖ ናይ በይኑ ዝኾነ ሕብረት ከም ዝነበሮ ይዝርዳእና ኣነ ምክንያቱ ዲፋይን ክገብሮ ከሎ ኣብ ላዕሊ እንታይ ይብለና ነቲ ተስፋ ዝግበሮ ነገር ርግፅ ምግባር እዩ ይብለና ናይቲ ዘይርአ ከዓ ምርዳእ እዩ ተስፋ ኣብ ዘየለ ምእማን ክህሉ ኣይክእልን እዩ ቃል እግዚአብሔር ዘየለ ንቃል ኣምላኽ ጥራይኻ ትኣምን ባይዞ ወይ ኣብ ሓደ ነገር ክንሰማዕ ጽቡቕ እዩ ንምንታይ ኢኻ ትኣምን ቃል ኣምላኽ ጥራይኻ ትኣምን እግዚአብሔር ሓደ ግዜ ዝተዛረበን ትብልዎ ሰባት ኣለኹም I don't know ቃል ኣምላኽ ዲኮነን ቅድም ቸክ ክበርዎ ምክንያቱ ምስ ቃል ኣምላኽ እንታይ ክኾን ኣለዎ ክሰማዕ ክኽእል ኣለዎ ማለት እዩ ኣምላኽ ዝተመስገነ ይኹን ስለዚ ነቲ ተስፋ ዝግበሮ እንታይ ምግባር እዩ ሳብስታንሺየት ምግባር እዩ ሳብስታንስ ምልዋጥ እዩ ናብ ዝጭበጥ ነገር ምልዋጥ እዩ ማቴሪያላይዝ ምግባር እዩ ቁጥር 3 ድሕሪና ዓለምስ ብምንታይ ተፈጢራ ኢሉ በቃል ኣምላኽ ያ እግዚአብሔር ቃል ምሰውፀሲ ዓለምሲ ብምንታይ በቃል ኣምላኽ ፍሬም ኮይና እዩ ዝብለና ፍሬም ዝኾነቶስ ብምንታይ በቃል ኣምላኽ እዩ ምክንያቱ ቃል ኣምላኽ ናብ ምንታይ ናይ ምልዋጥ ተኽእሎ ኣለዎ ናብ ክውንነት ናይ ምልዋጥ ተኽእሎ ኣለዎ እቲ መንፈስ ሓቂ ምስ መፀግና ይብለና ቃል እግዚአብሔር ሪኹም ምክንያቱ መንፈስ እግዚአብሔር ኣብ ምንታይ ሆቨር ገብር ነይሩ እዩ ዝብለና ኣብ ማዕሙቕ ይዝንብ ነይሩ እግዚአብሔር ይመስገን ቃል እግዚአብሔር ምስ መፀ ነቲ ቃል ኣምላኽ ናብ ህያው ዝገበሮ ነገር እሱ እዩ መንፈስ ቅዱስ ሰራጽ ዝበሃል ቀደም ተማሂርና ምሽ እሱ ማለት እዩ ዓለም በቃል ኣምላኽ ከም ተፈጥረት ከምኡውን እቲ ዝረአ ካብቲ ዘይረአ ከም ዝኾነ ብእምነት ኢና ማቴሪያላይዝ ንገብሮ እዩ ዝብል ዘሎ ሕጂ ነስተውዕሎ ኣለና ይብለና ስለዚ ንኖህ ናብዚ ደረጃ ዘብፅሓቶ እንታይ ዝሃዋስ ዝያ ይብለና ኣሎ እግዚአብሔር ይመስገን አብርሃም ነቲ ንርስቲ ቅበሎ እተኣመመሉ ስፍራ ክወፅእ ምስ ተፀውዐ ብምንታይ ተኣዚዙ እምነት ምእዛዝ እያ ተምፅእ እምነት እንታይ ትገብር ምእዛዝ እያ ተምፅእ ምእዛዝ እያ ትፈርእ እምነት ጳውሎስ ሐዋርያነት ዝተቀበልኩ ጸጋ ዝተቀበልኩ ሲ ኣብ አሕዛብ ኢሉ ጀንታይልስ ማለትኮ ዘይእዘዙ እዮም ፍጹሞም ዘይእዘዙ ንኣምላኽ ዘይፈልጡ አሕዛብ እዮም እዚኦም ህዝብታት ማለት ኣይኮነን አሕዛብ ማለት እንታይ ማለት እዮም ንኣምላኽ ዘይፈልጡ ማለት እዩ ዓቀዶ ንኣምላኽ ዘይምልኹ ገሊኦም ጣዖት ዘምልኹ ገለ ማለት እዩ ኣብ ኦምሲ ምእዛዝ እምነት ምእንታን ክንከብል ክንተክል እንታይ ተዋሂብና ኢሉ ስለዚ ጸጋን ሐዋርያነትን ተቀቢልና ስለዚ ንኣምላኽ ምእማን ኢሚዲየትሊ ናብ ምንታይ ደሰጋግረካ ናብ ምእዛዝ ይደሰጋግረካ ካብ ምእዛዝ ጎዲልካ ተለኻ ግን ካብ እምነት ጎዲልካ ኣለኻ ማለት እዩ ፒሪድ ሓደ ነገር ክትሃንጾ ዘለካ እንታይ ምስ ቃል ኣምላኽ ዘለካ ሕብረት እዩ እምነት ዝፈጥረልካ እዚ እምነት ዝኻኒ እንታይ ገብረልካ ኢሉሚኔሽን ብርሃን ይህበካ ማለት እግዚአብሔር ይመስገን ያዕቆብ ክኸይድ ከሎ ኣብቲ መገዲ እንታይ ኢሉ ዋው ኢሉ ኣነ ዳኣ ዘይፈለጥኩ እምበር እግዚአብሔር ሲ ኣብዚ ቦታ እዚ እዩ ዘሎ ኢሉ ሃንደበታዊ ዝኾነ ብርሃን ረኺቡ ማለት እዩ ኣነ ዳኣ ዘይፈለጥኩ እምበር እግዚአብሔር ሲ ኣብ ምንታይ ደሎ ኣብዚ ቦታ እዚ ደሎ ኣነ ዳኣ ዘይፈለጥኩ እምበር እዛ ቃል እዚኣስ ከም ዝበያ ትርጉማ ከም ዝበያ ትብል እግዚአብሔር ሲ ከም ዝበያ ዝብል ዝበልኩም እዋን ደሎ እግዚአብሔር ከብርሃልኩም ጀሚሩሎ ማለት እዩ በዚ ብርሃን ዝተመላለሱ እግዚአብሔር በብርሃን ክንመላለስ እምበር ኣብ ጸልማት ክንመላለስ አይፈቱን እዩ እግዚአብሔር ይመስገን
ስለዚህ እንታይ ብለና ኣሎ አብርሃም እንታይ ተዋሂብዎ ናብቲ ንርስቲ ቅበሎ ተኣመመሉ ስፍራ ክወፅእ ምስ ተፀውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠ ኢማጂን አብርሃም ዓብ ሰብ ነይሩ ኣብ ቤቱ ዝተወልዱ ይብለና መጽሓፍ ቅዱስ ብቐሊሉ ዕቤቱ ንምግላጽ ኣብ ቤቱ ዝተወልዱ እንታይ ነይሮም ብለና 318 ወታደራት ነይሮም ኣብ ግዜ ፊውዳሊዝም ስለ ዝነበረ ስሌቭስ ነይሮም ወይ ከዓ ባሮት ነይሮም ሰራዊት ጥራይ 318 I don't know መን ስድሮም እዮም ኣብ ቤቱ እዮም ተወሊዶም ይዝብለና ደሎ ንስድሮም ዲገዚኡዎም ስዑቃዎም ተወሊዶም ነው ግን 300 እዚ ኣክል ዓብ ጭፍራ ዝነበረ ኢብራሂም ኣብ ቁር ናይ ከለዳውያን ከኣኒ ኣዝዩ ምቹእ ናብራ ይነብር ከም ዝነበረ ይርዳእካ ማለት እዩ ኣብ መንጎ ክልተ ኣፍላጋት ሓቀይዶ ኣብ ሻርሻ ክፍሊ ክምህርና ከሎ the land between two rivers ኢሎምና ቲግሪስ ኤንድ ኤፍራጥስ ኣብዚ ቦታ እዚ እዩ ሲቪላይዜሽን ተጀሚሩ ኣብቲ ቦታ እዩ ነይሩ ኣዝዩ ዓብ ሰብ ነይሩ ኢብራሂም بحد قال تراي زوت أي مسلكم هندبت خبي مسيز دمت إلو يوت أمثلاً استدقاقي موين تقلا سنتين وين دقاقي مجزابير تزاريبو وين عب زرود أنا جر أمود أتاجن أوش أنت يقوم يتقولوا إمنات يقوم يتقولوا نموت أزغون إمنات غير يوت إيز بلا نازله أبراهام سي نبي كم زوت خايف لا تسي وتسي تعمز قرميكم سقيلنا هناكم عملتها تنبيه نمبر هابيكم توت خايف لا تسبق هندبت بريلو تسيو خيرو مس كل سراويتو مس لوط ودحو مس سبيتو مس كلهم باروتو على الازر حيزون بمول اموت نبيكم زوت خايف لا تا جن نا ابراهيم صحافي دحري تملي سخره ناخذ نغرنا خلو جن تايلو اوشت انتاي غيرو امنت نيرو ويلو اذا امنت زخا انتاي زغبر نام ازازي زمص እግዚአብሔር ይመስገን ኢድ ካን ለዓሊ ሓፍ ዘብል ጳውሎስ ከምዚ ኢሉ እንታይ ዳዩ ይሉ أنا سجل نجار كم زبصحك كمان أي مثلاً نالله يلو زغول مسبصح أنت هيدا جل نجار كم زبصحك أي مثلاً ندله أوش تدمس إذا اسمع زلة مالتي أوش تحايل يزبط زلة أوش تسجاي وسقله أنت هيزبلي الزلة خير درجة is nothing من مليس كاسخ نبلع لتصوع عايز غير بكريستوس يسوع نبتزت أمام اللي سفرة خيدي يبلله باولوس تيتوس باولوس أنت تيتوس صحف الله خلوا خمسة لوا سجى أملاك تقلي تسيلوا نقول لسبك أنت هم تسيلي متحنا هم تسيل سلاز أوش تخوين دقنا حد دمس إذا بيلو أنت هيك قابل على من ويكاني قفعن على ما وتمنيتن كحدو يزبلك كنت كحدو يحيل زبلك قفعن على ما وتمنيتن كحيدنا ابز على مزيا بتنقى برزنت كنبر انت يقبرنا يلو يمهرنا يزاربنا املاك استمسكن يكون لز ابراهام صغاز سلاستقبل يحف يلو تسيو مالتي جابير يمسكن نغصل اتا املاك زهناصيان سرحيان مسرت زلوا ختما يصبس لزنبر يلو أبت جزيت سي جزاو تسرح نيرو توم زلهم جزاو سرح نيرهم يا مالتي أبراهام كاتب بيق جزاو تسرح يقول نيرو جن أوشتو أنت يقوم يتقول له أمنة زي نزنا يمدرنا جرس 5 نوع أوجروا تجاز خساب كنزي نيرو مالتي نا إبراهيم صحفي ستريس جرو زاربو له زلوا أبزا مدر تسفا كم من تاي كوين تقميتو كم مدر قوانا خوينو تقميتو أمو مستوم نزات تسفا زي موارستو يسحقني أقبل أمن تاي نبرنا برا أبدون كواني نبرنا برا كابز زبالة صحاب بيت الله كازبلو دمسي أوش تقط سالي سمع سلاز نبرة مالتي كم سلاز رئز نبرة زعبير استمسكن يا أخوان نذات الصفات يا أخوات السالموا حليفو أنت يا أخبر دليل أبت من فساو قعزو أنت يزبلك زعبير برهان كوس خلك قالو زعبير إمنت كوس خلك قالو تريها خصقم تقل أنت زي كونه خصقم ما يتقلنها أب حدا بوته ستاغنانت كونك يا أخوات تعرف نحرد الدو إلنا لنا كاب امنت سلز قدلناي امنتنا ينوسخنا لنا اب امنتكم امنت وسخي له بيتروس እግዚአብሔር ይመስገን ስለዚህ ነዛ ተስፋ ዚአ መዋርስቱ ይስሐቅን ያዕቆብን አብዱ እንኳን ይነብር ነበረ ይብለና ማለት እግዚአብሔር ይመስገን ቁጥር 13 ዘሊሉ ሹዕ እንታይ ይብለና ዛተም ኩላቶም ነተን ተስፋታት አይረኸቦን ግና ከኻብር ሕቁርዮም ተሳለመውን ይብለና ሓንቲ ሳልሰይቲ كوسخي سدرون موسى مستولد ولد صبغت عن مخانور يم من السلستور حبوا أواجت نجس أيفرهوني بلنا حجينا تفري كون أنت قطعت رما مانديل أنت هيلو فريس ناتشورالي لو جن تفري خاطر قطعت صورة الله كذي يوم كم يكون because ناتشورالي كون زنبروني رما مالتي نفرها ما يكون قطعت رما أيفرهوني زبلنا دلو أمين دو نفرها تومسي منفس جزء أبيري قطعت صورة فرات زبالة لازم ملكوته حيلي زمبروم نيرو مالتي
ክርስትና ብመለኮታዊ ሓይሊ ኢኻ ትነብሮ ብስነ ስርዓት ትነብሮ ተኾንካ ስነ ስርዓት ካንዓኻ ጽቡቕ ነቶም ዝዕበዩኻ ማለት እዩ እንታይ ይኽብል ደሊ ሕማቕ ነገር ኣይኮነን ግን ኣብቲ ናይ ኣምላኽ ነገር ግን ኣብ ቫልዩ የብሉን እግዚአብሔር ይመስገን ምእዛዝ እምነት ኣብ ኣሕዛብ ምትካል ኢልና ኣለና ምእዛዝ አብርሃም ካርኢና ኣለና ኖህ ከዓ ብፍርሃት ኣምላኽ ተደሪኹ ናይ ኣቤል ግና ክነግረኩም ኣቤል መስዋዕት ኣቕሪቡ ቃየል ከንታይ ኣቕሪቡ መስዋዕት ኣቕሪቡ ክልቲኦም መስዋዕት ከም ዘቕረቡ ናይ እግዚአብሔር ቃል ይነግረና ማለት እዩ እግዚአብሔር ይመስገን ክልቲኦም እንታይ ኣቕሪቦም እዮም መስዋዕት እዮም ኣቕሪቦም ክልቲኦም መባኦም ሂቦም እዮም ክልቲኦም ዕሽሮም ሂቦም እዮም ክልቲኦም ከዓኒ ኣብ ቅድሚ ኣምላኽ ጽቡቕ ገይሮም እዮም እግዚአብሔር ከዓ ብቃየል እንታይ ገበረን ባይበሎን ምክንያቱ መስዋዕት እንታይ እዩ ዓብ ክኸውን ኣለዎ ማለት እዩ መስዋዕቲ ቀዳማይ መስዋዕቲ ብኹር እዩ ዝዓበየ ነገር ክትብ ከዓኒ ከቢድ ነገር እዩ ሓቂ ንዘራብ ማለት እዩ ሓቂ ምሽ ዝዓበየ ዓብ ነገር ክትብ ከቢድ እዩ ግን ኣቤል ቃየልን መስዋዕቶም ኣይኮነን ፍልልዮም እቲ ቅድሚ ዘሎ ትምንጭ ዝኾነ ግን እንታይ እዩ ኣቤል ሲብለና ካብ መስዋዕቲ ቃየል ዝበልጽ መስዋዕትን ኣምላኽ ብምንታይ ይቕሪቡ ብለና ኣሎ ብእምነት ይቕሪቡ ኣምላኽ ሲ እንታይ ምዃኑ ተረዲእዎ ወርቅን ብሩርን ናይ እግዚአብሔር ምዃኑ ተረዲእዎ ዋላ እንተሃቦሲ ከም ዝምለሶ ተረዲእዎ እግዚአብሔር ተፈቂድዎስ ዋላ እንተሃቦሲ ከም ዝመጽእ ተረዲእዎ ማለት እዩ እምበዓር እዚ ኖርማል ኣኳየር ትገብሮ ነገር ኣይኮነን ተማሂርካ እውን ኣይትረኽቦን ኢኻ እዚ እግዚአብሔር ጥራይ ዘብርሃልካ ወርቅን ብሩርን ናይ እግዚአብሔር እዩ ዓለም ብወርቅን ብሩርን እያ ትበኣስ ዘላ ስለዚ ካብ ወርቅን ብሩርን ናይ እግዚአብሔር ምዃኑ ካብዚ ኖርማል ምርዳእ ሕልፍ ዝበለ ምርዳእ መን ተዋሂብዎ ኣቤል ተዋሂብዎ እዚ ምርዳእ እዚ እምነት ዝበሃል ማለት እግዚአብሔር ይመስገን ካብ መስዋዕቲ ቃየል ዝበልጽ መስዋዕትን ኣምላኽ ኣቕረበ ኢሉ ስለዚ ቃየሉን መስዋዕቲ ቅሪብ እዩ እንተ ተገዲዱ እንተ ስሪቹዋል ኮይንዎ እንተ ሳቡ ኢልዎ እንተ ስቕረባሎ ኢሎሞ ኣቕሪቡ ወይ ከዓ ዓቕሙ ያሳ ወደበር ዝበለጸ መስዋዕቲ ዘቕርብ ግና ናይ እግዚአብሔር ብርሃን ዝተቀበለ ምዃኑ ክንርዳእ ንኽእል ማለት እዩ እግዚአብሔር ይመስገን ጻድቕ ምዃኑ ከዓ ብምንታይ ተመስከረሉ ኢሉ በኣ ተመስከረሉ ኢሉ ጽድቅ ብምንታይ ዝግበር ብእምነት እዩ እምነት ከዓ መንፈሳዊ ህዋስ እዩ እምነት ከዓኒ መንፈስ እግዚአብሔር እዩ ዝህበካ ማለት እዩ እግዚአብሔር ይመስገን እምነት መንፈሳዊ እምበር እንታይ ኣይኮነን ኣእምራዊ ኣይኮነን ማለት እዩ እግዚአብሔር ይመስገን ሰብ ካብ እምነት ክወርድ ከሎ ናብ ካልእ ነገር እዩ ዘድህብ ማለት እዩ ምክንያቱ ድምፂ ኣምላኽ ክሰማዕ ኣይክእልን እዩ ውሽጡ በአምላኽ ክጸናናዕ ኣይክእልን እዩ ዘጸናንዖ ቃል ክረክብ ኣይክእልን እዩ ዝተናወፀ እዩ ውሽጡ ሰላም የብሉን ዮናስ ከምዚ ኢሉ ኣሎ እቶም ናብ ሓሶት ከንትነት ዘድቡ እንታይ ገብሩ ጸጎኦም ይሓድጉ ወይ ከዓ ቫይስ ቨርሳ እቶም ካብ ጸጋ ዝጎደሉ ናብ ምንታይ ይኸዱ ናብ ካልእ ከንትነት ነገር እዮም ዝኸዱ ማለት እዩ እግዚአብሔር ይመስገን ናይ ዕብራውያን ጸሓፊ ምዕራፍ 4 ንኣና እውን ከምቲ ንኣታቶም ብስራት ተነጊሩልና ኣሎሞ እቶም ዝሰምዕዎ ቃል ምስቶም ሰማዕቱ በእምነት ስለዚ ሓበረ ግን ኣይጠቐሞምን ይብለና ስለዚ እምነት ካብ ቃል እግዚአብሔር እዩ ዝርከብ ማለት እዩ ግብረ ሐዋርያት ምዕራፍ 6 ብዛዕባ እስጢፋኖስ ደስ ዝብል ዘረባ ኣሎ እዚ ዘረባ እዚ ንኹሉ ህዝቢ ብሃበሎ ይብለና ብዛዕባ እቲ ሓሳብ ናይ ዲያቆናት ምስ ቀረበ ማለት እዩ እቲ ህዝቢ ከዓ ቀዳማይ ዝመረፀኒ መን እዩ ነቲ በቃ ኩሉ ግዜ ህይወቱ ደስ ዝብለካ ምሻሎ ፍቲ ቤተ ክርስቲያን ኩሉ ግዜ ካብኡ እንታይ ዝወፅእ እምነት እዩ مسؤول تلخص نأملاخ أمين كياتو وعل مسؤول تلخص قال أمنت سمعي كاتو وعل مسؤول تلخص نأمنت نجار تراي تسمع because كم لو لوبزي نادي أمنت المنفس قدس زمال شو حتى اللي استقبل يلوم أنا جبرها وراه صحف لوكاس يمزبلو أنت جبريو إزبوت إز نجار تيو مهنياتو ستيفانوس I believe famous سينيرو بمنتايو بأمنتون بمنفس قدس شو حتى سبات لي استغبر كلس إت أمنة منفس قدسن بويز فلت أمنة منفس قدسن زمالو أنتايلو سب أي استيفانوس إلو يجمر مالتي استيفانوس أنتاينيرو أمنة منفس قدسن زمالو أسبي جابيري مسكن منفس قدس لازم نورو كل جزء منفس قدس بأمنة يعبيوه قطر عسرت معرف عسرت حد عسران سلسة نصو مسمت أجا أملاخ رؤية حق وسيب لنا من يزي برناباسيو نصو منفس قدسن أمال أنتايو حياوي سب أيوب لنا هذا أمنت كام اسم منفس قدس زلك حبرة داوس خير كله يقال أملاخ زبره مالتي سنايز بهال يو نصح قدس بوزح كان بتسأليني قدم 25
معرفي وجحتان بيبد متسيلني ادم اذا قدامي عمت كله 50 عام تمهراي نيرو يونيفرسيتي دحار انا خان خركب 25 نغون بيبخ مص جميره مالتي 25 من باب تقمي I'm not against reading من باب تقمي ግን قدم ጎንደር حق ስለዝነበረ ይመስለኒ ጎንደር ኬድካ ስንታይ አምጽኻ በሃል ማለት እዩ 25 ሰንበብካ ስንታይ ጌርካ ርዳናሎ ኮሙኒኬት ክትገብር ተዘይኪልካ ምስ ቃል አምላኽ ካኡ ብርሃን ክትረክብ ተዘይኪልካ ካኡ ንዓኻሲ ንጸናናዓካ ዝድግፈካ ዝተሰአካ ኃይል ዝኾነካ ቃል ክትረክብ ተዘይኪልካ እንታይ ይፋይዱ ስለዚህ ልብኻ ኸፊትካ ምስ መንፈስ ቅዱስ ሕብረትካ ምስ እንታይ ገብሪ ወስኹሉ ማለት እዩ አምላኽ ዝተመስገነ ይኹን ንሱ ምስ መጸ ጸጋ አምላኽ ርእዩ ተሓጎሰ ኢሉ አሜዚንግ ህይወት ይነር ወበርናባስ ንሱ መንፈስ ቅዱስን እምነትን ዝመልኡ ሕያዋይ ሰብኣይ እሞ ብሙሉእ ልቦም ብጎይታ ጸኒዖም ክነብሩ እንታይ ገበሮም ኢሉ መኸሮም አው መጽ ኸማንስ እንታይ ገበረን አይተ ጎይተተን ጣዕሚ ዝገርም ባይዘወይ ጳውሎስ ኣብ ሓድሽ ኪዳን ተኸሲሩ ነይሩ እዩ ሓቀይዶ ምናልባት በርናባስ ዘምጾስ አምላኽ መምጾት ብሉ ተኾንኩም እንደሓን ግን ሐዋርያት መቅባል ኣብዮሞ እዚ ዳ እንታይ ኢሎም እዚ ዳ ከም ዝገበረ እንዲ እዚ ዳ ከም ዝገበረ እንዲ እዚ ዳ ሰላይ እንዲ ኢሎም ማለት እዩ ስለዚህ በርናባስ እንታይ ገይርዎ አምጽይዎ አጸናኒዕዎ ንዑ ነቶም ከመኺርዎም በዚ እንዳገበረ አምጽይዎም ካልኣይ ግዜ እቲ ሽግር ምስ በዝሖ ጳውሎስ ንዓዱ ኸይዱ 3 ዓመት ካብ እንታይ ተቐሚጡ ኣብ ጠርሴስ ተቐሚጡ ማለት እዩ ኣብዚ ቦታ እዚ ምስ መጸ በርናባስ እንታይ ገይሩ ተጸጋ ናይቶም ሕዋት ርእዋ ተሓጉሱ ይብለና ሎክ ድሓር እንታይ ይብለና ነቶም ህዝብ እንታይ መኺርዎም ጸኒዖም ከማናለሱ ንርእሱ ይኮነና ኸቢሩ እንታይ ዳ ተደልዩ እኮ ይመጽዩ በርናባስ ዝበሃል አገልጋል ተደልዩ እሱ እዩ ናቱ ጸጋያ ተድሊ ተባሂሉ ይመጽይ ማለት እዩ ግን እንታይ መኺርዎም እሱ ንባዕሉ ኣብ ኣፍታ መገዲ ኣብ ኣፍታ ስሩት መሰረት ይልዎም ማለት እዩ ድሓር ግን ክብድ ዝበለ ነገር መጽይብት ቤተ ክርስቲያን ምክንያቱ ናቱ ጸጋ ሊሚት ነይርዎ ማለት እዩ ድሕሪኡ እንታይ ገይሩ ካብዚያ ንላዕሊ መን ይዘድሊሉ ንባዕሉ ክሸይም አይደለን ኣብ ዘይደልዩ ርእሱ ክምጠጥ አይደለን እንታይ ገድሽዎ እንታይ ገይሩ ሽዑ ናብ ጠርሴስ ከይዱ ጳውሎስ አምጽዮ ኣብዚኣ ተድሊ ኢኻይሉ ኣብ አልጊብዎ ማለት እዩ እንታይ ይኽብል ደለ እዚ በርናባስ ከመይዳ መሰለ ጽቡቕ ህይወት ከም ዝነበሮ መንፈስ ቅዱስ ዝመርሖ ሰብ ስለዝነበረ ማለት እዩ እምነት ዝነበሮ ሰብ በዚ ደረጃ እዚ ዓቢ ማለት እዩ እግዚአብሔር ይመስገን ሰማያት በቃል እግዚአብሔር በዘሎ ሰራዊቶም ካኒ በመንፈስ እግዚአብሔር ወይ ካብ ብትንፋሱ አፉ እንታይ ገበሩ ይብለና ቃል አምላኽ ተገብሩ ይብለና መዝሙር 33 እንታይ ማለት እዩ እግዚአብሔር ሁሉ ግዜ ኣብቲ ዝገብሮ ነገር ኣብቲ ዝፈጥሮ ነገር እንታይ ዝገብር መንፈሱ ይዝለቅ እግዚአብሔር ይመስገን አው እንታይ ዝለቅ መንፈሱ እዩ ዝለቅቕ ማለት መንፈስ እግዚአብሔር ምስተለቀ እዩ ሰርሕ ማለት እዩ ስለዚህ እምነት ካብ ምንታይ ካብ ምስማዕ ይብለና ጳውሎስ ንሰብ ሮሜ ምዕራፍ 10:17 ክጽሕፈሎም ከሎ እንታይ ኢልዎም እምበኣርሲ እምነት ካብ ምስማዕ አይልዋ ኣሞንጎ ምስማዕን ኣሞንጎ ምንባብን ፍልልይ ኣለዎ ነዊሕ ግዜ ብምስማዕ እዩ አላምላኽ ኢለ ስለዚ ሓስብ ዝነበርኩ ኦዲዮ መጽሓፍ ቅዱስ ወሊዐ ዝኸይድ ነይረ ግን ድሕሪ ምስማዕ ኖርማል ምስማዕ ብእዝንኻ መት መንፈስ አምላኽ ውሽጥኻ ዘስማዓካ ሕሹኽታ ንዑ እዩ ቃል አምላኽ እንታይ ዝብሎ ካብኡ ዝመጽእ እምነት ይልዎ እምበኣርሲ ሕሰቦ ሓደ ምዕራፍ መንብቡ ብሙሉእ ዲኻ ተኣምኖ ወይ ብሙሉእ ካብቲ ሰማዓካዮ ከተሰንትኖ ከለኻ ተቃል እግዚአብሔር ይመስገን ልብ ክትበሉ ከለኻ ወዴ ኢሉሎ ምሳሌ ምዕራፍ 4 ቁጥሪ 20 ናብ ቃላተይ እንታይ ግበር ኢሉ አቅልብ ዘይተመቕለ ማለት እዩ ዘይተመቕለ አድሁ ሃበኒ ማለት እዚ ንኻና ምንታይ ግበር ኢሉ ናብ ዘረባኻ አድነን እዚ ኻ እንታይ ማለት እዩ ተኣዘዝ ማለት እዩ ሓቀይዶ ድንን ማለት ስም እዛዝ ንዝረኽበን ህይወቱ ንብዘሎ ስጉኡ ኻ ፈውሲአን ሞ ኣብ ቅድሚ ዓይንትኻ እንታይ ግበሮ ኣይተርሕቀን ኢሉ 4:22 የዘንብብ ዘለኹ ምሳሌ ኣተኩሮ ማለት እዩ አቴንሽን ፎከስ አቦ ማለት እዩ ኣብ ውሽጥ ልብኻ እንታይ ግበሮ ኢሉ ዕቆሮ ኢሉ ሰብ ኣብ ልቡ ዘሎ እዩ ዝነብር ሓቀይዶ ያ ኣብ ልብኻ ዘሎ እዩ ንህይወትካ ዝመርሖ ጽቡቕ ኣብ ልቡ ዘሎ ሰብ ዘይ ሕማቕ ነገር ክፈሪ ወይ ከዓ ሕማቕ ዘሎ ብልቡ ጽቡቕ ነገር ክፈሪ ኣይክእልኒ ሓቀይዶ ያ ስለዚ እንታይ ይብለና ኣሎ ንቃል ኣምላኽ ከምዚ ዓይነት ኣተሓሕዛ ክትሕዘለካ ሽዑ እንታይ ክኸውን እዩ ኣብ ውሽጥኻ ሕሹኽ ዝብለካ ድምፂ ኣሎ ማለት እዩ ኣብ ውሽጥኻ ንሎም ማዓንቲ ዝኾን እምነት ዝፈጥረልካ ቃል ይውሃበካ ማለት እዩ እምነት ካብ ምስማዕ ማለት እዚ ማለት እዩ ኣውድዮም ጌርኩም መጽሓፍ ቅዱስ ኣይትስምዑ ኣይበልኩም ስምዑ
أبو أمره تكلي خلي أبو أمره سمعت خلي خا مصحف قدس 25 ولا 250 معرفون كتم بتغلي خا صبق نجار يزغلو ግን ኮፍ ኢልካ ምስ መንፈስ ኣምላኽ ግዜ ክትቦ ከለኻ ግን ፍረ ይፈሪ እግዚአብሔር ዝተመስገነ ይኹን ምክንያቱ እምነት ካብ ምንታያ ካብ ምስማዕ ካብ ምንታዩ በቃል ክርስቶስ እዩ ማለት እዩ ቃል ኣምላኽ እዩ ኣብ ውሽጥ እንታይ ዝፈሪ እምነት ዝፈሪ ማለት እግዚአብሔር ይመስገን እዚ እምነት ዝን ምንታይ ዝኾን እምነት ምንታይ ዝኾን ፍረ ይፈሪ ንምእዛዝ ዝኾን ፍረ ይፈሪ ግፍዕን ዓለማዊ ትምኒት ንምኽሓድ ዝኾን ምእዛዝ ይፈሪ نأملاخ إزاز زخون فري فري بتسقى من الله زخون أمنتي فري زعبير استمسكني يخون سلام زي الوخلص يلوم نسبة سنتايمز قبروا يلو يتبروا الله يلو سلام يبقى حبجنيه هو وقت سلام يبلك الله يلو إذا كو هب كلام زنا براي حدش نجار يكونه إرمياس زعبير بإرمياس جرو خميلو سلام زي الوخلص يلو يقوم دمسينا زعبير نبي يقص خمسة بل أي تفلتون يا أتهزبي حدا نجاريو إذن ما صحيح ومي ما يبلنا حكيرو أنت مالديو نحنت نجارك سمعي ما تسمع نتا سمعها قولي بيزغيد مالديو نيوترال كون سب بتعمل غبيديو بايزوي سب نيوترال كون بتعمل يزغبد نيوترال مسكونه يخان أنت يسمع نعم لك سمع أتليست قدامي كرايتيريا يسمع مالديو داويت يتم هزبو قتلوا مسدلوا قدام يز قبروا نجار تاجروا لبوا بأملاخ تاجروا يبلنا أصنعني يعيب لنا ما هنياتون دحر دعب ربش الله دمس نا إجزاهيرون كسمع يكلني كاب إجزاهيرون مرحين نتقبل يكلني أتزناوس قدام سأسي أي كلني أوكي أبنوتس يزلوا سبك قدام يزد ليون تاي مسلكم قال أملاخ عم بيبو كوفي لسلام وحلي قدام يزد ليون والحين ولا خب أملاخ زغنا صبغت بيتا تنقرو كمان أي فتسمني بلوكم الله من تاي مسلكم زعبير إسرائيل وين كوت قلوا انتاي لهم نعم مدري خأتوكم يلوم حكي له نعم مدري خان أنا بتاع صبان معارن توحز عد خأتوكم يلوم قال لك زعبير قلنا خمزيلو بأمنة مساتاتهم ستزي حبر سنتاي قبرهم يا والحين تقال سي يسرحني باونس جيريزم اللس مالتي قال أملاخ باي نيتشر نعم مسرح تقولوا عبيو قال لي سي خبايز واتس نمدري انتاي كي هابي يقبلني له زرعي مقبخان تقلاب خيابنا ما يملسني له دحر دا نزقنت بأمنته تقبلوا طراي دحر دا مسوق حبر زي كيلو مسوش تق حبرته زي كيلو بوق عبته زي كيلو ولا حنت زفيدو نجار يلن مالتي سلازم نتهزبي بحد نجار كتصنعنعوا في النيرام بقى بانديج غيرهم لطفوا مالتي تقصلوا جناح يحكموا سئلهم لطفوا النيرام سلامي بقى خاب حجنيو سلامي تهزب خان نسوس لازدلين يرمياس ديكون نعو يسمع نيرو بشلل تاجرهم يوم زفوس وزلوا يلوم أبي وقت كازلوا قداي بشلل تان حراب بيلكا خمس أمن نقنيت مدرباي مالتي أو غات أن حكا تدربه أو غات أكيوت أن حكا مالتي نتك أصلي دقوا على زبيسي بقى شللت نتجرهم أو خلوا دحاني سلامي قال لهم تأبيرهم الأملاخ تغكلن يا زغنا نجار كنجاري قبوي مالتي أملاخ استمسكن يكون إجزابير حياوي أملاخي تن شعات بيت خرسانات أبرا يوحنا سندريان نفسه كفن كجان حن كله تصبوا يزجمر لنا من يعطيك زعبير زقت نولد نمنتاي لنا نمنتاي من تنا بتصبوا نجاركم صايلي كساعات زبلس نجزي ينتاي خوني له زي تصبوا نجار مسيجن كساعات سمج أرشح سنتاي زبل زي تتعسلوا نجار يزم مسيلو نقرب معلتات كم ترى يوم جرام يوم زياتهم زقت عنايب لنا بزعبة أبوتات مالتي كساعات زبلس نجزي نقوهي مجنحتي مالتي زي ربيك قبرك أقول له منفس إجزابير ويك قال إجزابير كان حكى أقول له وش تقع نمن تاي دليو تصبوا دليو أبعد التملس كات حايش مالتي نبقى الله سكميلو حكى له أف بالحمية أنت حركة نرس خايز قدك كايرو زي أتم سن قرب جزيام زقط عنام سبلة قصعد زبلس نجزي نجوهم برن حقوس زخون كم زخونا يمسلني نقول حقوس كم زخونا يمسلني ما تشرشوا نده حراي جنانة توم زلمو دويلو ناي سلام فرص الجي زفري زي أتم نتوم قل عد زبلهم إلا من تارت رأي خاب حجز مهروكم زبلهم سب إبراهيم يعني زنقرام دلوا زقال زمالتي إجزابير يمسكن نفس وقف أماني إجزابير at some point at حباد أواني زاربوي
حد أوان زي كنا دقاقيمو يزاربوي كسمع يزدليو እግዚአብሔር ይመስገን ودي نقال أنت يقبريلو نبقالات يقلب إذن خاخا ناب زرباي أنت يقبريلو أدنن مئزاز ندحر دا زي اللي أب نفس وكف ستيب بتا أملاق ذهبك أتسقى مالتي بدحر إن دا ترارك يا أخات خير إن دا ترارك يا أخات خير إياني سن إيان بريسن زبهالو خلت تنقلت سي إبلنا مصحف قدس أنت يقرمو من الحزب أنت يقرمو أسحيتهم ما يلوه سلازتهم السحتو يبلنا تسالونكي اندا ساعتون يوم قدسوا يلوه deception ويك أم الساعات منفسه وقي وتقال أملاق ندار أخيس نغيت أزاز عزمة كاملتي بمئزاز طريقة نز نجارس السعره مس أملاق حبرة مقبار طريقة مس منفس እግዚአብሔር بمحبار طريقة እግዚአብሔር استمسكن يكون سلازم نزيو انتاي لوم باولوس نسب إفسون كلاتنا نام تايكن بتصحي زلنا እግዚአብሔር يقول قدام أي ستيب ناب حبرة أمنت أملاق استمسكن يكون مس قالو حبرة مس منفس حبرة مقبار منفس እግዚአብሔር زعبي كان صقاز بكان حيلز بكان ستيبس لقدام الدرجة سعيرو داخلنا يعني لما أنت زين قوي تبارككم نصلينا እግዚአብሔር استمسكن يكون ኤልያስ እንታይ ብለና ናይ እግዚአብሔር ቃል ነትመሰው እስራኤል ድማ እንታይ ገበሮ ብለና ሓደሶ ይብለና አምላኽ استمسكن يكون ሎሚ መሰው ኢና ክንሕድስ ናይ እግዚአብሔር መንፈስ ይደለና አሎ ሎሚ ናይ ቃል አምላኽ መሰው ኢና ክንሕድስ ሎሚ ናይ ምስንታን መሰው ኢና ክንሕድስ ሎሚ ናይ ጸሎት መሰው ኢና ክንሕድስ ብውጥራይና ክንዓብ ንኽእል ዕቤት በኻሊ የለን እግዚአብሔር ይመስገን بوم انتان كتعبيو نتحواس زي بل منفساو تصبا انتاي قبروا يلنا قال እግዚአብሔር بهاقوا يلنا كمتم حجز تولدو يبل حجز تولدو قلعا تصبا طراي زبهك كمتم حجز تولدو قلعو نتحواس زي بل منفساو تصبا بهاقوا يبل አምላኽ استمسكن يكون እግዚአብሔር استمسكن يكون ቅዱስ እግዚአብሔር አምላኽና ነመስክነ ካልሆና ማከልና ስለዘለኻ ውሽጥና ስለዘለ መንፈስካ ደጊመ ይጽልለኹ ንቃልካ ሰርቁ ከምዕዋፍ ዝተመሰሉ ኩሎም ናይ ጸለማት አሰራርሓ ብጎይታ በኢየሱስ ክርስቶስ ስምና አስሮም ኣለና ኣብ ቃልካ ግና 30 60 ሚእቲ ይኽፈራ ውሽጥና ክድግፈና ብሽም ኢየሱስ ይጽሊ ፍረኽን ፈሪ ፍሬና ድማ ነባርኾን አቦ ድማ በዝኽ ሕጎስ እግዚአብሔር ይመስገን ፍሬና ንዓና فرينا نفسنا فرينا نوشتنا فرينا قدامي نعنا خون كدقفنا بشم يسوس يصلي مما لسنا نفري نقالك نتحواس زي بلو منفساو صباخن بهغو مسقالك حبرات كنقبر بامنت كنعب كدقفنا بشم يسوس يصلي بمئزاز كنعب كدقفنا تصلي قويتا لستمر صبق منفس كامسانا سلازلو خبرن هبكالونا بشم يسوس كريستوس امين